ኣብ ዞባ ጋሽ ባርካ ካብ ዝርከባ ንኡሳን ዞባታት ሓንቲ ንኡስ ዞባ ሰልዓ እያ። ናብዛ ንኡስ ዞባ ኣብ ዘምራሕናሉ ንካልኣይ ደረጃ ቤት ትምህርቲ ርከብ ኢና ኣተኩሮ ጌርናላ ዘለና። ዕላል ምስ ኣብነታውያን ተምሃሮ፣ መምህራን፣ ርእሰ መምህርን ዝተኻየደ ክስዕብ እዩ። ጋዜጠኛ ሓይልኣብ ኣሰፋው ኣብ ንኡስ መደብ መቓልሕ መንእሰያት ኣወሃሂዱ ኣቕሪብዎ ኣሎ። እዛ እንዕዘባ ዘለና ኣብ ንኡስ ዞባ ሰልዓ ዝተደኮነት ቤት ትምህርቲ ርከብ ኣብ 1996 እያ ብመባእታ ፈሊማ። ኣብዛ ናይ ሎሚ ካልኣይ ደረጃ ቤት ትምህርቲ ንኣብነታውያን ተምሃሮ፣ መምሃራንን ርእሰ መምህርን ከምኡ እውን ሓፈሻዊ ትሕዝቶ እዛ ቤት ትምህርቲ ክንድህስስ ኢና። ንኡስ ዞባ ሰልዓ ኣብ ትሽዓተ ምምሕዳራት ከባቢ ዝተመቓቐለት፣ ልዕሊ 30,000 ነበርቲ ዝርከባ፣ ኣብ ትሕቲ ዞባ ጋሽ ባርካ እትመሓደርን ሰፊሕ ከባቢ ትሽፍንን ንኡስ ዞባ እያ። እታ ናይዚ ንኡስ ዞባ ካልኣይ ደረጃ ቤት ትምህርቲ ርከብ ኣብታ ኣብ ወሰናስን ሩባ ዛራ ዝተደኮነት፣ ኣብ ግዜ ገድሊ ድማ መናሃርያ ዝነበረት ርከብ እትበሃል ሓውሲ ከተማ እያ ትርከብ። ቤት ትምህርቲ ምኩራትን ኣብነታውያንን መምሃራን፣ ርእሰ መምህር፣ ከምኡ እውን ምኩር ሓላፊ ንኡስ ዞባ ሚኒስትሪ ትምህርቲ እንተልዮሞ ምስ ግዜ ዕብየቱ ዘይተርፍ እዩ። መምህር መሓመድ ሳልሕ መሓመድ ሓደ ካብቶም ኣብ 1981 ኣብ ከባቢ ኣስማጥ እምበልዳይ ዝተባህለ ቦታ ትምህርቲ ዝጀመረ፣ እንደገና ኣብ ቦርዲን ኣስማጥ ኣዳይ፣ ጃኒ፣ ኣብ ቤት ትምህርቲ ሰውራ ዓራርብ ዝተማህረን ንኽምህር እውን ስልጠና ዝወሰደን እዩ። መምህር ኣብ ክላስ ኣትዩ ምሂሩ ጥራይ ዘይኮነ፣ እንታይ ለውጢ ኣብቲ ተምሃራይ፣ እንታይ ኩነታት ኣሎ ናይ ተምሃራይ፣ እንታይ ምዕባለ የምጽእ ኣሎ፣ እንታይ ጸገማት ኣለዎ፣ ልክዕ ከምዚ ወላዲ ማለት እዩ። ሕጂ እቲ ግዜ ናይ ትምህርቲ ጥራይ እዘን 40 ፔሪየድ፣ 45 ምሂሩ ምውጻእ ዘይኮነ፣ ኩሉ ኩነታት ናይቲ ቆልዓ ሓላፍነቱ ኣሎ ማለት እዩ። ስለዚ መምህር ካልእ ኣብነት እዩ። መምህር ኩሉ ግዜ በቲ ሕብረተሰብ ከም ፍሉይ ሰብ ይርአ ማለት እዩ፣ ከም ናይ ለውጢ። መምህር መሓመድ ሳልሕ መሓመድ ከም ኣላይን ሱፐርቫይዘርን ኮይኑ እውን ኣብ ዝተፈላለዩ ከባቢታት ሰሪሑ እዩ። እዛ ቤት ትምህርቲ እምበኣር ኣብ ትሕቲ ከምዚ ዓይነት ተመክሮ ዘለዎ ሰብ እያ ትእለ ዘላ። ናይዚ ውጽኢት እውን ክንርኢ ኢና። ዳይሬክተር ሕጂ ዓብዪ ሓላፍነት ኣለዎ። ሓደ ጠርናፊ ናይቲ ትካል፣ ናይ ተምሃራይ፣ ናይ መምህር፣ ናይ ኩሉ ሰራሕተኛ፣ ኣብ መንጎ ሕብረተሰብን ቤት ትምህርቲ ኸዓ ድልድል እዩ። ዘራኽብ ዝምድና ናይ ቤት ትምህርቲ፣ ናይ ሕብረተሰብ፣ ኣፍልጦ ናይ ሕብረተሰብ ብዛዕባ ትምህርቲ ክዓቢ፣ እቲ ዘሎ ሰራሕተኛ፣ እቲ መምህር ወዲቡ ኸዓ ዕላምኡ ኣፍሊጡ ኣብቲ ስራሕ ብግቡእ ክመርሖም ከዓ ዓብዪ ስራሕ ኣለዎ ማለት እዩ። ስራሕ ናይ ሱፐርቫይዘር ከዓ እሱ እውን ሓገዝ ንመምህር እዩ። ሓገዝ ናይቲ ተምሃራይ ኩሉ ስራሕ ንሕና ንሰርሖ ሕጂ ካብቲ መምህር ጀሚርካ ሳብ ሱፐርቫይዘር ኩሉ ናይ ምምሃር ምስትምሃር እዩ ስራሕና። ኣብ ርከብ ተወሊዱ ዝዓበየን መባእታ ትምህርቱ እውን ኣብዛ ሓውሲ ከተማ ዝተምሃረን ናይ ካልኣይ ደረጃ ትምህርቱ ድማ ኣብ ቦርዲን ኣስማጥ ዝዛዘመ፣ ናይ ኮሌጅ ትምህርቱ ኸኣ ብኣፕላይድ ኬሚስትሪ ኣብ ማይ ነፍሒ ዝወደአ መበል 24 ዙርያ ርእሰ መምህር ካልኣይ ደረጃ ቤት ትምህርቲ ርከብ መምህር ሓምድ መሓመድ ኑር። ዳይሬክተር ማለት ከምዚ ኣነ ዝርዳእኒ ማለት እዩ። ሓደ ኣብ መንጎ መምህር ተማሃራይ ኮይኑ እቲ መስርሕ ምምሃርን ምስትምሃርን ብቐረባ ብግቡእ ዝከታተል፣ ዘሎ ጸገማት ኣብ መንጎ መምህርን ተማሃራይ ርእዩ ዝፈትሕ፣ ምስ ዝምልከቶ ካልእ ኣካላት ዝዘራረብ፣ ነቲ መስርሕ ንመምህር ዝሕግዝ ኣብቲ መስርሕ ማለት እዩ። ዘሎ ጉድለታት እውን ኣላልዩ ንዝምልከቶ ኣካል ሪፖርት ይገብር። ብዓቕሙ ቤት ትምህርቲ ክፈትሕ ዝኽእል ብዓቕሙ ይፈትሕ። ምስ መምህር ድዩ ምስ ተማሃራይ ተዘራሪቡ ድዩ፣ ካሊእ ጸገማት ካብ ቤት ትምህርቲ ዘይፍታሕ እንተኾይኑ ኸዓ ብቕልጡፍ ምስ ዝምልከቶ ኣካል ንፍታሕ ዝዘራረብ፣ ንኹሉ መስርሕ ቤት ትምህርቲ ብዓብዩ ኣብ መስርሕ ምምሃርን ምስትምሃርን ይኹን ዝተፈላለየ ንብረት ቤት ትምህርቲ ይኹን ነቲ ቅርጺ ቤት ትምህርቲ ዝተፈላለየ ነቲ ጉዳይ ቤት ትምህርቲ ዝግደስ ዝሕተተሉ ሰብ እዩ ማለት እዩ። ኣብዛ ቤት ትምህርቲ ካብ መባእታ ክሳብ ካልኣይ ደረጃ 618 ተምሃሮ ኣለዉ። ብፍላይ እቶም ተምሃሮ ካልኣይ ደረጃ ካብ ዝተፈላለየ ርሑቕ ከባቢታት ዝመጹ እዮም። ኣብነታዊ ተምሃራይ ሑሴን መሓመድ ኑር ሓደ ካብኦም እዩ። ምን እዳረት ደዋሒ ባዝን መጻና። ዲበ ምን አወላይ እስክ ሓምሳይ ፈስል ዲብ ባዝን ደረስና። ወምኑ ምን አወላይ እስክ ሓምሳይ 2013 እንሰር መጻና ዲብ መድረሰት ርከብ። መድረሰት ርከብ እንሰር ቦርዲን ለበ መድረሰት ታ ዲብ እሊ ቦርዲን ናይ መድረሰት ርከብ እንደ መጻና ዲቡ እንደ ተንከብና ምን ሱሳይ እስክ ሳምናይ ዲበ አትመምና። ወምኑ ምን ታስዓይ እስክ 11 ዲብለ መድረሰት ርከብ ገብአና። እስክ እንደርስ ለነ ወደ 11 ፈስል ባጽሐ እስክ አደ ዲብ መድረሰት ርከብ ደርስ ለኮ ምን ደዋሒ ባዝን ደረስ። አይዋ፣ ምን እንደ መጣነ ዲብ ለህላ መድረሰት ምን ገብእ ወክድመት እንረክብ ለና መድረሰት ሰክበት ራክባም ለና እንደ ደረስና እግላ ዐድና ክድመት እግል ንሀብ ወብድያት እንደ ተዓለምከ እግል ልግባእ ሰበት ገብአ ምን ረይም እንደ መጣነ መሰል ሰኔት እንደ ገበና እግል ንድረስ ወእግል ነድርስ ወሀደፍና ዐድና እግል ንብኔ ወእግላ እግል ንግባእ እንደ ንቤነ ምን ረይም እንሰረ እንደ መጣነ እንደርስና እስከ ዴመ እንሻላ ምን ናጀህ እግል ክድመት ንሓልፍ ይብላል። ሕጂ እታ መባእታ ኣብዚ ከባቢና፣ ኣብዚ ከባቢ ርከብ፣ ኣብዚ ውሽጢ ሓውሲ ከተማ እዮም ዝመሃሩ፣ ካብኦም ዝመጹ ማለት እዩ። ነበርቲ ናይዚ ቀረባ እዮም። እቲ ካብ ጁኒየርን ካብ ሰከንዳሪ ዝመጹ ካብ 170 ኪሎ ሜተር ዝመጹ ተማሃሮ ኣለውና። ሕጂ ከም ቦርዲን ኣብዚ ጠንሪፍናዮም፣ ሓውሲ ቦርዲን እያ እታ ዘ ቤት ትምህርቲ። ኣብ ጁኒየርን ኣብ ሰከንዳሪ ዝመሃሩ ኣብዚ ደቂ ርከብ ገዲፍካ ማለት ደቂ እዛ ዓዲ ገዲፍካ እቶም ካልኦት ኣብዚ ቤት ትምህርቲ ጠንሪፍናዮም ኢና ዝመሃሩ። እዛ ቦርዲን ከኣ ወግዓዊት ቦርዲን ዘይኮነ ብዓቕሚ ንኡስ ዞባ ዝተመስረት፣ ንኡስ ዞባ ባዕሉ ዘካይዳ ቦርዲን እዩ። ምኽንያቱ ካብ 170 ኪሎ ሜተር ተማሃራይ እቲ ኣገልግሎት ናይ ጁኒየርን ናይ ሰከንዳሪ ናይ ማእኸላይ ደረጃ ትምህርቲ ክረክብ ግድን እዩ ኣብዚ ክመጽእ። ኣብዚ ከምጽኦ ኸኣ ካብ ርሑቕ ከባቢ ስለ ዝመጽእ ኣብዚ ዝቕመጠሉ ዓዲ የለን፣ ቤተሰብ እውን ኣይርከብን እዩ። ስለዚ ንኡስ ዞባ እንታይ ገይሩ ኣብዚ ቤት ትምህርቲ ጠንሪፍዎም። ዳርጋ 99፣ ዳርጋ ከባቢ 100 ተማሃራይ ኣለውና ሕጂ ኣብዚ ቤት ትምህርቲ ተጠንሪፎም ከም ቦርዲን ኮይኖም ይመሃሩ ማለት እዩ። ተምሃራይ ሑሴን መሓመድ ኑር ዕላማን ድልየት ናይ ትምህርትን ከም ዘለዎ እዩ ዝገልጽ። ተማሂሩ ኣብ ዝለዓለ ደረጃ ክበጽሕ ድማ ሕልሚ ኣለዎ። ኣነ ኖሼ እግል እግባእ ሐድ እሊ ደዋሒ ለምኑ መጠኮ ተዕሊም ብደህ ለረክበ ደዋሒ ኢኮን፣ ደዋሒ ለደርሰ አለቡን። ወአነ ምኖም ለመጠኮ ሰበት አነ ወሮም ህግያሆም ለእፍህም ወናዮም በርናምጅ ለአምር ሰበት ገብአኮ እንደ ደረስኮ መደርስ እንደ ገብአኮ እግሎም ተዕሊም እግል ሀብ ወክድመት እግል ሓልፍ መረ ንየቼ። ያን ለደዋሒ ለምኑ መጠኮ ምን ተዕሊም ለረክበ ወከደሎ መቃደም ሀድላ ላኪን ምስል መሻክልና ህግያ ምስሉ ሰበት ሀላ እንደ መጠኮ ወረ ወትዓድ እንደ ገብአኮ ብድያ ተዕሊም ምን ሓልፍ ዲብ መረ ንየቼ። ምሳኻ ዝመጹ ብዙሓት ኣለዉ ዶ ካብኡ? ኣዎ፣ ገለ ኣለዉ ዝመጹ ኣለዉ። ጀማዓት ህሌት ምስልና ትደርስ፣ ወደ ዲብ 11 ለባጽሐው ኣለዉ፣ ዲብ 10 ለባጽሐው ኣለዉ፣ ሳምናይ ኣለዉ፣ እስከ ትሓልፍ ሰበት ህሌ መጠ ኣለዉ፣ ወንሰር ኣለዉ፣ ሰኒ እንተ ኣለዉ ደርስ ኣለዉ። ኣሆ፣ እሊ መጅተማዕ ዲብለ ሐድጉ ሌኮ፣ ክመ ሕና ደረስነ ዲብ ድራሰ እንዳ ተንከብነ፣ እንዳ ደርሰው ብድያደ ኩሉ መጅተማዕ እንዳ ደርሰ፣ ወሐኮ ደርሰ አዳም እንደ ለትዐለም መጠ ወሐኮ ዐለመ ለዐልም ብድያደ ለሀለ እግል ልድረስ ቡ ወድያደ ለበመ እግል ለአድርሶ ወለሀለ ደረሳሆም ወአጀኒቶም ቀደም ዲብ ተዕሊም እግል ለተንከበ ሐድ እግል ለተዐለሙ። አሆ፣ አደ ምኑ ለሐረከውነ እዳረት ደዋሒ ህለው፣ ዋልዴነ ህለው፣ ብድያደ እንሰር እግል ለህምጡነ ሀደው ወላመ እዳረት ናይ ደዋሒነ ውሉ እንሰር ሐረከውነ ወብድያደ ነሐምዶም ወእንሰር ሄነ መደርሲን ከብቱ ሰኔት እንደ ወደውነ ወአይ ሓጀ ጅህድ ለህይቡነ ተማም ለህለው መደርሲነ ሰትሐምድሎም። ኡስታዝም ወብድያደ ማሻላ ክድመት ሰኔት ሃይባምነ ቶም እግል ነሐምዶም። መምህር ታደሰ ተወልደ ሓደ ካብ መማህራን ካልኣይ ደረጃ ቤት ትምህርቲ ርከብ እዩ። ሓላፍነታውያን መማህራን እንተምሂሮምኻ፣ ንስኻ እውን ሓላፍነታዊ ኢኻ ክትከውን ዘለካ ድሕሪ ምባል፣ በቃ ብቐሊሉስ በቃ ተወፋይነት እዩ ዝደሊ እቲ ሞያ። በቃ ነብስኻ ወፊኻ ከመይ ጌርካ ንኣሽቱ ኣሕዋትካ ከምቲ ንስኻ ዝተምሃርካዮ ተማሂሮም በቃ ፈሊጦም ነብሶም ክፈልጡን ሕብረተሰቦም ከፍልጡን ከምኡ ከዓ በቃ ብዛዕባ ሕብረተሰቦም ከንቅሑ ተወፋይነት ዝደሊ ብል ብናተይ ባይ ወገን ብሓፂር ማለት እዩ። ነብስኻ ተበጂኻስ መምህር ከም ዝበሃል በቃ ነብሱ ተበጂዩ ንኻልኦት ከፍልጥ ዝደሊ እዩ ኢለ ይኣምን ኣነ። ከምኡ ከዓ ኣገልግሎ ኣለዎ ኢለ ሓስብ ብሓፂር ማለት እዩ። ኣብዛ ቤት ትምህርቲ 5 ዓመት ዝመሃረ መምህር ታደሰ ተወልደ፣ ካብ ንኡስ ዞባ ማይ ምነ ዓዲ ሽማቶምበሳ ዝመጸ መበል 23 ዙርያ እዩ። ናብ ጎኘ ጸኒሑ ድማ ናብ ቤት ትምህርቲ ርከብ ዝተመደበ እዩ። ቁሩብ ናይ ሕጽረት ቋንቋ ነይሩ ኣብቲ መጀመርያ ክንመጽእ ከለና። እቲ ቋንቋ ትግረ ዋላ እውን ሕዳርብን ትግረ ዝበዝሑ ስለ ዝኾኑ ብሓጺሩ ማለት እዩ። ግን ብዛዕባ ትቃለስ በቃ ተረዲእኻ ነቲ ቋንቋ ምስ ክተረድኦም ከም ዘለካ ትቃለስ በቃ ተቓሊስና ኸዓ በቃ ዓቕምና ሰሪሕና ንብል። ካብ ሽዑ ንደሓር፣ ሽዑ ታሽዓይ ክፍሊ ይጅምር ነይሩ፣ 2019፣ 2018፣ 19 ታሽዓይ ክፍሊ ይጅምር ነይሮም። በቃ ብኣና ጀሚሮም። ሳዋ 2 ዓመት ተሪና ኣለና። ደሓን እዮም። ገለ ተምሃሮ ካብኦም ነጥቢ ዝረኸቡ ኣለዉ። ግን ቋንቋ ማዕቢልካ ዶ? ምልከት ቋንቋ ደሓን መቸ ማእኸላይ ክትረዳድኦም ትኽእል ኢኻ? እወ፣ ንረዳዳእ ኢና። ከምዚ ምሻሉ ነብስኻ ፈልጥ ኢልካ እኳ ክሳብ ክንድኡ ተዘይበልካ ግን ዓቕምና ንፈልጥ። ኣብነታት እናምጻና ንምህሮም ኢና፣ እቶም መማህራን ማለት እዩ። ሓደስቲ ተማሃራን ሕጂ ንሓደስቲ ቆልዑ ካብ ርሑቕ ክመጽኡኻ ከለዉ ትቕበሎም። ይስምዱ መወዳእታ፣ መጀመርታ ሕጂ ቋንቋ ኣይፈልጡን፣ ኩነታት ናይቲ ዓዲ ይፈልጡን። ካብ ዝረሓቐ ከባቢ ዋላ ካብ ደቡብ ዝመጡ ቆልዑ ኣለዉ። እዚኦም ነተባብዖም ንቕበሎም ክሳብ እቲ ቦታ ዝለምዱ ብግቡእ እቲ ቦታኦም ከም ዝበጽሓ ንገብሮም ማለት እዩ። እቶም ኣመሓደርቲ ከባቢ እውን ከም ዝሕግዝዎም ማለት እዩ። ይሕግዝዎም፣ የተባብዕዎም፣ ልክዕ ከም ደቆም ይሕዝዎም። ኣብቲ መምህር ናይቲ ሕብረተሰብ ባህሊ ከም ዝፈልጥ፣ ቀስ ኢሉ ከዓ ምስቶም ተምሃሮ ከም ዝለማመድ፣ ሕጂ ቋንቋ ክለማመዱ ጀሚሮም ኣለዉ። ትግረ ዘይኮነ ወላ ብዳዊት ገለገለ ሒዝና ብሉ ነይሮም እቶም መምህራን ማለት እዩ። ስለዚ እንታይ የድልዮ እቲ መምህር? ምትብባዕ የድልዮ። ንስኻ ተተባብዖ ተበግሶ ከለኻ መጀመርታ ንእሽቶ ሓበሬታ ብዛዕባ ኣመሃራ፣ ብዛዕባ ኣተሓዛ ተምሃሮ፣ ብዛዕባ መምህር ክኾኖ ዝግብኦ ሓበሬታ ትህቦ ማለት እዩ። ኣብዛ ቤት ትምህርቲ ሽዱሽተ ብሄራት እዮም ዝመሃሩ። እዚ ናይ ገዛእ ርእሱ ጽባቐን ፍሉይነትን ክህልዎ ባህርያዊ እዩ። እቲ ዝበዝሑ ትግረ እዮም። ድሕሪኡ ዝሰርሑ ኸዓ ብዳዊት እዮም ማለት እዩ። እቶም ካልኦት ብሄራት ከ ብቁሩብ ማለት እዩ። ትግርኛ፣ ብሌን፣ ሳሆ። ሳሆ ኩሉ ኣለዎ። ትግርኛ፣ ብሌን፣ ሳሆ፣ ትግረ፣ ብዳዊት። ኩሉ ሓፈሻዊ ቁጽሪ ቤት ትምህርትና ሰለስተ ደረጃ 618 ተማሃራይ እዩ። ሕጂ ህላዊ ናይዞም ኩለን ብሄራትና ኣብዚ ምህላው እዩ። ሕጂ ኣብ ተማሃሮና፣ ዳርጋ እዚ ቤት ትምህርቲ ሓደ ተማሃራይ ዳርጋ ሽዱሽተ ብሄር ኣለዉ። ዳርጋ ሽዱሽተ ቋንቋ ከጽሪ ይኽእል። ናይ ካሊእ ናይ ብሄር ልምዲ ድዩ ኣብዚ ክረኽቦ ይኽእል እዩ ማለት እዩ። መምህር ታደሰ ተወልደ፣ 450 ኪሎ ሜትር ተጓዒዘ መጺአ ኣለኹ። ኣብ ዝተመደብካዮ ቦታ ይርሓቕ ይቕረብ ብዘየገድስ ብዕቱብ ክትሰርሕ ኣለካ። ኣያታትና እኳ ኣብ ቃልሲ ምስ ኩሉ ጸገማት ኣብዚ ከባቢ ንዓሰርተታት ዓመታት ዝተቐመጡ፣ መምህር ኮንካ ደኣ ጥዑም እዩ። ትኸስቦ ብዙሕ ነገር እውን ኣሎ። ድሕሪ ምባል፣ መምህር ምስ ተመደብካ፣ መምህር በጺሕኒ ምስ በልካ፣ ንነብስኻ እተዳልዋ ነገራት ኣሎ። በቃ ከምቲ ኣነ ዝፈለጥኮስ ነቶም ተምሃሮ እውን ክፈልጡ ኢልካ ኢኻ ትሓስብ። ዋላ እቲ ህይወት ክሳብ ዝኸፍአ ይኽፋእ፣ ክሳብ ዝተረረ ይትረር ብሓጺሩ ማለት እዩ። ነቲ ህይወት ከኣ ትገጥሞ መቸም ገጢምና ከኣ ንሕና እንድዒ ካብ ሰበይ ፍሉይ እየ ክብል ኣይክእልን፣ ግን ኣብዚ መጺአ ኣብዚ ርሑቕ ቦታ እዚ ከበርክት ከለኹ ከኣ ንዓይ ከኣ ፍሉይ ሓበን እዩ ዝስምዓኒ። ምኽንያቱ ኣብዚ ቦታ እዚ መጺአ ከም ሰብ ገለ ነገር ዝጎደለኒ ክህሉ ይኽእል እዩ፣ ግን ዝኸሰብኮ ዝያዳ በዝሕ ክኸውን። ጥዑም ቦታ እዩ፣ ጥዑም እዩ። ሓቂ ትሓሽ እቲ ሕብረተሰብ እውን ይቕበለካ እዩ፣ ከም መምህር የኽብረካ እዩ፣ ይንከባኸበካ እዩ። ዓቕምኻ ተበርክት ግባእካ ይብል ኣነ ናተይ። መንበሪ ኣለዎ። ሕጂ ናይ መምሃራን መንበሪ ኣብ ኣለዎ። ጥንዱፍ ብሓንሳብ ናይ ሰለስተ ደረጃ መደቀሲ ኣለዎ። ኣብኡ ይሰፍሩ ማለት እዩ። ሕብረተሰብ ናይዚ ከባቢ ኣብ ኣገዳስነት ትምህርቲ ማእከላይ ኣፍልጦ ኣለዎም። ዋላ እኳ ካብ ዓመት ናብ ዓመት ዕብየት ዝረአ እንተሎ፣ ጌና ብዙሕ ጉድለታት ኣሎና። ክንገብሮ ዝግብኣና ብዙሕ እዩ። እቲ ህዝቢ ሕጂ ንኣብያተ ትምህርቲ ይሕግዝ፣ ሕጂ ንመምሃራን ይሕግዙ። ንኣብያተ ትምህርቲ ኣብ ህዳስ ድዩ ኣብ ገለ፣ ኣብቲ ትምህርቲ ናይ ደቆም ግን ገና ደኺሞም ኣለዉ። እንታይ ጎስጓሳት ትገብሩ ኣብዚ ሕጂ? ሕጂ ንሕና ጎስጓሳት ምስ ኩለን፣ ምስ ማሕበራት ይኹን፣ ምስቶም ኣመሓደርቲ፣ ምስ ህግደፍ፣ ብፍላይ ምስ ህማማተ ኸኣ ብቐረባ ንሰርሕ። ሎሚ ዓመት ሕጂ ዕዉት ስራሕ ሰሪሕና፣ ብፍላይ ቅድሚ ሕጂ ተራእዩ ዘይፈልጥ፣ ብሓንሳእ ተወዲብና፣ ኣብቲ ኣብያተ ትምህርቲ ዝካየድ ክለባት ኣሎ፣ ኣስተምህሮታት፣ ጎስጓሳት፣ ነቶም ተምሃሮ የተባብዖም ሕጂ ትምህርቲ ክፈትዉ። ዋላ ኣብዚ ፋሕ ኢሎም ዝነበሩ ቆልዑ ሕጂ ትምህርቲ ዘይኣተዉ ኣብዚ ናይ ከራቴ ትምህርቲ ገለ ተወዲቡ ነይሩ። ሕጂ ክጥርነፉ፣ እቶም ተምሃሮ ክጥርነፉ፣ ክተሓዙ፣ ብስነ ስርዓት ክተሓዙ መራ ሓጊዝዎም እዩ። ሕጂ ጎስጋስ ብትምህርቲ ነካይድ ኩሉ ግዜ ማለት እዩ። ኣብ ዝኾነ ኣጋጣሚ ሕጂ ጉዳይ ናይ ትምህርቲ ቅድሚት ሰሪዕና ንጉስጉስ ትምህርቲ። ካብ ዝሓለፈ ዓመታት ሕጂ ዝሓሸ ይመጽእ ኣሎ። ምኽንያቱ እቲ ድፍኢት ናይ ዝተፈላለዩ ኣካላት መንግስቲ፣ ምምሕዳር፣ ብዓብዪ ሚኒስትር ትምህርቲ ኣብ ዝተፈላለየ ኣጋጣሚታት ኣገዳስነትን ኣድላይነትን ትምህርቲ እናተገልጸ እናተገስገሰ ይመጽእ ኣሎ። ሕጂ ካብዚ ዓዲ መልሚሎም ኣብ ውሽጢ እዚ ቤት ትምህርቲ ተማሂሮም ከም መማህራን ኮይኖም ዝተመልሱ እውን ኣለዉ። ሕጂ እዚ እውን ንባዕሉ ሓደ ኣብነት ኮይኑ ነቲ ሕብረተሰብ ከም ጋስጋስ ብወዶም ክመሃሩ። ኣነ ሓደ ኣብዚ ቤት ትምህርቲ ንባዕለይ ተማሂረ ኮሌጅ ወዲኤ ኣብዚ ቤት ትምህርቲ ሎሚ ከም ዳይሬክተር ኮይነ ኣብ ቅድሞም ኣነ ሓደ ከም ኣብነት እየ ማለት ነቲ ህዝቢ ማለት እዩ። ሕጂ ዓሚ 536 ተማሃራይ ነይሮምና። ሎሚ ዓመት ከ 618 ተማሃራይ ሒዝና ኣለና። ሕጂ ዕብየት ዝያዳ ተምሃሮ ንክትቅበሉ ሕጂ እንታይ ጎስጓሳት ትገብሩ? ኣብዚ ካባኻ ጀሚሩ፣ ካብ ዳይሬክተር ጀሚሩ፣ መማህራን፣ ገለ ገለ ማሕበራት መንግስቲ ኣብዚ ዘለዉ ውዳበታት ከመይ ጌርኩም እንታይ ዝበሃል ትገብሩ? እንታይ ትገብሩ ኣለኩም? ሕጂ ብዓብዩ ሚኒስትሪ ትምህርቲ ኣሎ። ሕጂ ሚኒስትሪ ትምህርቲ ምስ ምምሕዳር እዚ በረኻታት ወፊሮም ጁኒየር መባእታ ዝወዱ ተምሃሮ ብግቡእ ንጁኒየር ትምህርቶም ክውድኡ ኣብ ርከብ ክመፁ ከም ዘለዎም ኣብ ንቁጣታት ኣብ ምምሕዳር ከባቢታት ከይዶም ጋስጋስ ይግበር እዩ። ብምምሕዳር ከ እቲ ጁኒየር መባእታ ዝወድአ ተማሃራይ ናብ መባእታ ናብ ጁኒየር ትምህርቲ ክሰጋገር ይከታተሉ እዮም። ጋስጋስ እውን ንሕና እውን ንተምሃሮ ኣብዚ ዝመፁና ተምሃሮ ንዝያዳ ኣብነት ክኾኑ ብመማህራን ነተባብዕ ኢና ማለት እዩ። ብፍላይ ካብ ፍሉይ ካብ ንጥፈታት CE ዝመፁና፣ ካብ ርሑቕ ከባቢታት ዝመፁና መሰረት ናይ ትምህርቲ ትሑት ኮይኑ ይመፀና። ንኦም ከ ብፍሉይ ፈሊና ፍሉይ ምትብባዕ ፍሉይ ትምህርቲ ንገብረሎም ማለት እዩ። ካብቶም ካልኦት ጁኒየራት ወይ ካብቶም ካልኦት መባእታ ዝመፁና ተምሃሮ ፈሊና ብመማህራን ፍሉይ ኣበርክቶ ይግበረሎም። ደሓን ዝኾነ ኸ ደሓን ውፅኢት ዘርኢ ኸ ምትብባዕ ብልጫ ድዩ ብፍሉይ ንገብረሎም ማለት እዩ። ነቶም ካብ ርሑቕ ከባቢታት ዝመፁ ተምሃሮ ማለት እዩ። ኣብዛ ቤት ትምህርቲ ዘለዉ መምሃራንን ርእሰ መምህርን መንእሰያት ምዃኖም ጽቡቕ ነገር እዩ። ኣብ ብዙሕ ነገራት ከም ዝረዳድኡ እዮም ዘዕልሉ። ሓንቲ ከምዚ ንፈልጦ መንእሰይ እዩ እቲ ቀንዲ ሕቖ ናይ ኩሉ ነገር። መንእሰይ እዩ ንኩሉ ነገር ዝልውጥ ዝኽእል ማለት እዩ። ሕጂ መምህር ኮንካ እሞ መንእሰይ ምስ ኮንካ ኸ እቲ ዘለካ ሓላፍነት ኣዝዩ ዓብዪ ማለት እዩ። ምኽንያቱ ሓላፍነት ናይ ኩሉ ግዜ ለውጢ ብመንእሰይ እዩ ዝመጽእ። እሞ መንእሰይ ፍልጠት ዘለዎ መንእሰይ እንተኾንካ ኸ ዝያዳ ነቲ ዘለኻዮ መድረክ ንኹሉ መኽሰብ ኣለዎ ማለት እዩ። ሕጂ ኣብዚ ቤት ትምህርቲ ኣብዚ ዘሎ መንእሰይ ነቲ መስርሕ ምምሃርን ምስትምሃርን ጥራይ ኣይኮነን ኣብዚ ዘሎ ማለት እዩ። ስፖርታዊ ንጥፈታት ኣሎ፣ ባህላዊ ንጥፈታት ኣሎ። ኣብዚ ኩሉ ወዲቡ ዝጥንርፍ፣ ንሱ እውን ኣድላይነት ስለ ዘለዎ እቲ መስርሕ ምስቲ መስርሕ ምምሃርን ምስትምሃርን ዝኸይድ ስፖርት ኣሎ፣ ባህሊ ኣሎ፣ ጎኒ ጎኒ ዝኸይድ ማለት እዩ። ሕጂ እዚ መንእሰይ መምህር ኣብዚ ዘሎ ኣብ ኩሉ ባዕሉ ይነጥፍ፣ ኣብዚ ዘሎ ተምሃራይ ከ ከም ዝነጥፍ ይገብር እዩ ማለት እዩ። ሕጂ ንሕና እታ ሓዛና ኣወዳድባ ኣሎ ናይ መማህራን ኣብዚ ዝነጥፉ መማህራን ኣለውና፣ ኣብ ናይ ስፖርት ዝነጥፉ መማህራን ኣሎ፣ ናይ ኣብ ባህሊ ዝነጥፉ መማህራን ኣለውና ማለት እዩ። እዚ ተዋሂዱ ናቶም ፍርያት ተዳልዩ ብቤት ትምህርቲ ቅኔ ኣለና። ቀጻሊ ኣብዚ ደረጃ ቤት ትምህርቲ እዞም መማህራን ሰስርሖም ወዲቦም ምስቶም ሞያውያን ተምሃሮ ተራኺቦም ፍርያት ኣቕሪቦም ናይ ተምሃሮ ዝኸውን ኣብ ዋርሒ ሓደ ግዜ ምዝንጋዕ ንገብር ብዝተፈላለየ ምኽንያት ማለት እዩ።